ሰላም፣ ከመይ ትውዕሉ ክቡራት ተኸታተልቲ ኤዘር ቲቪ? ንሎሚ ሓሙስ 26 ጥሪ ካልኣይ ትሕዝቶ ዜና ንምክትታልኩም ብኽብሪ እንዳዓደምኩ ናብ ኣርእስተ ዜና። ወተሃደራት ኤርትራ ኣብ ከተማታት ዓድዋ፣ ኣክሱም፣ ሸራሮን ከም ዘለዉ ተሰሚዑ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ኣልቡርሃን ንምዝራብ። ሰራዊት እስራኤል ብዕድመ ንዝደፍአት ጓል ኣንስተይቲ። ክትከታተሎ ጽናሕኩም ኣርእስተ ዜና እዩ ነይሩ። ስዒቡ ድማ ዝርዝራቱ። ብሰሉስ ነበርቲ ከተማ ኣክሱም፣ ዓድዋን ሸራሮን ገለ ወተሃደራት ኤርትራ ገና ኣብቲ ቦታ ከም ዘለዉ ገሊጾም። ኣብ ክልል ትግራይ ኣብ ሰለስተ ከተማታት ዝርከባ ሆስፒታላት ሓካይም ደቂ ኣንስትዮ ገና ብወተሃደራት ኤርትራ ከም ዝተዓመጻ ይሕብራ ከም ዘለዋ ዝሓለፈ ሰሙን ገሊጾም። ነበርቲ ኣብ ዝገብርዎ ቃለ መሕተት፣ ኤርትራውያን ብስሩዕ ኣብቲ ድኻ ህዝቢ ምግቢ እንስሳ ዝተረፈ ቴሌፎናት ወይ እውን ናውቲ ይዘምቱ ምንባሮም ሓቢሮም። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ መራሕቲ ሱዳን ንምዝራብ ሎሚ ሓሙስ ናብ ካርቱም ኣምሪሑ። እቲ ብወተሃደራዊ ሓይሊ ዝምራሕ ቤት ምኽሪ ሚኒስተር ኣብይ ናይ ሓደ መዓልቲ ዑደት ምስ ጀነራል ኣልቡርሃን ኣብ ክልቲኣዊ ዝምድናታት ዝርዝር ዘጠቓልል ምዃኑ ገሊጹ። እቲ መራሒ ኢትዮጵያ ምስ ወከልቲ ሓያሎ ፖለቲካዊ ሓይልታት ክራኸብ እውን ምዕባለታት ንባዕሉ ክላለ ምዃኑ ኣብ ዘውፅኦ መግለጺ ሓቢሩ። ቅድሚ ሓደ ዓመት ናብ ዓመት ዝመልአ ግጭት ዝዓበየ ንነዊሕ እዋን ዝጸንሐ ናይ ዶብ ምስሓብ ዝምድና ክልቲአን ሃገራት ብወጥሪ ዝተመልአ፣ ብተወሳኺ ሱዳን ኣብቲ ናይ ሓባር ዶብ 20 ኪሎ ሜትር ርሒቑ ኣብ ሰሜን ኣባይ ተሃንጾ ዘላ ዓብዪ ግድብ ሃይድሮ ኤሌክትሪክ ትሰርሕ ከም ዘላ ኣፍሊጦም። ወተሃደራት እስራኤል ኣብ መጀመርታ ዝሓለፈ ዓመት ዘመተ እስራኤል ኣብ ዝሕይል ንድሓር ኣብቲ ዝተጎብጠ ምዕራባዊ ገማግም ባሕሪ ኣብ ዝካየድ ዘሎ እዋን ኣብ ሓደ መዓልቲ ብውሑድ ትሽዓተ ፍልስጤማውያን ቀቲሎም። ሚኒስተር ጥዕና ፍልስጤም ትማል ሓሙስ ኣብ ልዕሊ መዓስከር ስደተኛታት ጃኒኒ ብዝተፈጸመ ዘመተ ካልኦት 20 ሰባት ብህያው ተተኮስቲ ከም ዝቆሰሉን ፍልስጤማውያን ህልቂት ክብሉ ገሊጾም። ኣብ መንጎ እቶም ዝሞቱ ሓንቲ ብዕድመ ዝደፍአት ጓል ኣንስተይቲ ከም ዝተረኽበት ሰበ ስልጣን ፍልስጤም ገሊጾም። ካብቶም ዝተጎድኡ እቶም ኣርባዕተ ኣብ ኣዝዩ ኣሰካፊ ኩነታት ከም ዘለዉ ሓቢሮም። ካልኣይ ትሕዝቶ ዜና ዝኽትከታተሎ ጽናሕኩም ነይሩ። ብኻልእ ትሕዝቶ ክሳብ ንራኸብ ሰሰናዩ።